ازي دمص راديو إيرناي علتاو زينا ውድብ ሕቡራት ሃገራት መንግስት ኢትዮጵያ ቀይዶም ንዝጸንሐ ፖለቲከኛታት ውሕስነት ክህቡ ውሳኑ ብሓጎስ ከም ዝተቐበሎ ፍሊጡ ዋና ጸሓፍቲ ውድብ አንቶኒዮ ጉተረዝ ኣብ ዝሃቦ ቃል ቶም መራሕቲ ውድባትን ላዕለዎት ፖለቲከኛታትን ካብ ማእሰርቲ መውጽኦም ንዘተ ሰላም ውሕስነት ዝህብ ውሳኔ ክብል መጎሱ ገሊጹ እዞም ተቐይዶም ዝጸንሑ እስራት ናጻ ዝወፁ ዘለዉ ቀዳማይ ሚኒስተር ኢትዮጵያ ድሮ በዓል ልደት ድሕሪ ዝሃቦ ቃል ሃገራዊ ዕርቂ ክጅመር ምዃኑ ምስ ምንጋሩ ዝተኣሳሰሪ ዝብል ብሓደ ወገን ምስ ምብጻሕ ልኡኽ ኣሜሪካ ናብቲ ሃገር ዝተተሓሓዘ ዝብል በቲ ካልእ ወገን ትንተናታት ይወሃበሎ ካብቶም ናጻ ዝወፁ እስራት በቀለ ገርባ፣ ሃምዛ መሐመድ፣ እስክንድር ነጋ፣ ጀዋር መሐመድ፣ ስብሓት ነጋ፣ ቅዱሳን ነጋ፣ ኣባይ ወልዱ፣ ኣባዲ ዘሙ፣ ሙሉእ ገብረ እግዚኣብሔርን ኪሮስ ሓጎስን ይርከብዎም بعرب شوعة تريتي ملكتا بوقعب السنقرلو كما بومبر تقاوم ودب بالدراس اسكندر نقاز عمسلو بونبو كابيت ماسر تغوص انكالو قلو سراتكا وحسنت بزرلو مقدكن وطق بمبال عبت تقيدهم لزنا ورخص انحخم زدلو يقليصهم تبقى جوار محمد نا اسوشيتد برساب زهب قال كم منقسي سواب وحسنت مريت مس عربيو مشت مدرغا بزي حلوة من كسغاس حدا قالو بمبال جوار محمد عبت بيت ماسر تغوص انحوسينو الليلو እዚ መንግስቲ ኢትዮጵያ ወሲድዎ ዘሎ መልክዕ እስራት ፖለቲካ ኢትዮጵያ ክትኣትዎ ነትህቅን ዘላ ሃገራዊ ዋዕላ ዕድል ዝኸፍት እኳ እንተኾነ ኣብ ወታደራዊ ፖለቲካውን ዲፕሎማስያዊ ኩነታት ሃገር ምስ መንግስቲ ኣብ ዝዓበየ ረፅሚ ዘሎ ህወሓት ክሳተፍ ስለ ዘይኮነ ሙሉእ ሃገራዊ ዕርቂ ዝፈጥር ኣይኮነን ዝብል ትንታነ እዩ ዝወሃቦ ዘሎ ንውድብ ሕቡራት ሃገራት ተኸቲሎም ሓያሎ ኣካላት ማሕበረሰብ ዓለም ነዚ መንግስቲ ኢትዮጵያ ወሲድዎ ዘሎ ስጉምቲ ብእወታ ከም ዝርእይዎ ዝገልጽሉ ዘሎ እዋን እቲ ብሰንኪ ምድኻም ሓይልታት ክልቲኦም ወገናት ይዕሪፉ ዘሎ ኩናት ሙሉእ ብሙሉእ ደው ክብል ደጊሞም ጻውዒት ኣቕሪቦም ውድብ ሕቡራት ሃገራት ኣብ ሱዳን ተፈጢሩ ዘሎ ቅልውላው ንምዕራፍ ምስ ሰበ ስልጣን ሃገር ኣብ ጽዑቕ ዘተ ከም ዘሎ ፍሊጡ ዋና ጸሓፍቲ ውድብ ምስ ጀነራል ዓብደልፈታሕ አልቡርሃን ኣብ ዘካየዶ ዘተ ድሕሪ ወተሃደራዊ ዕልዋ ኣብ ሱዳን ተፈጢሩ ዘሎ ዘይርግኡ ኩነታት ኣዝዩ ኣሻቐል ኮይኑ ምህላው ብምምልካት እታ ሃገር ናብ ዴሞክራሲያዊ ምሕደራ እትኸደሉ መገዲ የድልያሉ ኢሉ ኣብ ትርክብ አልቡርሃን ቶም ኣብ መሰጋገር ቆንስል ተሪፎም ዘለዎ ኣካላት ዝጀመርዎ ስራሕ ብእዋኑ ጸፊፎም ሱዳን ዝጀመረቶ ጉዕዞ ናጽነት ሰላምን ፍትሕን ክዛዘም ደገፍ ውድብ ሕቡራት ሃገራት ከም ዘድልያ ገሊጹ ውድብ ሕቡራት ሃገራት ምስቲ ብሓይሊ ብረት ስልጣን ሒዙ ዘሎ ወታደራዊ ጉጅለ ዘተ ምክያዱ ንህዝቢ ሱዳን ክሕደት ዝብል ተቃውሞ ካብ ሓያሎ ሲቪካውያን ማሕበራት ሱዳን ይስማዕ ህዝቢ ሱዳን እውን ኣብ ዘካይዶ ዘሎ ተኸታታሊ ሰላማዊ ሰልፍታት ብሓይሊ ብረት ስልጣን ምዝሓዘ ኣካል ምዝታይ ነቲ ዕልዋ መንግስቲ ወግዓውነት ምልባስ ዝብል ጭርሖ ብተረጋጋሚ ስሚዑ እዩ بغال وغن بايتو ጸጥታ ውድብ ሕቡራት ሃገራት ዝመጽእ ረቡዕ ዕለት 12 ጥሪ ንጉዳይ ሱዳን ብዝምልከት ኣኺባ ከካይድዩ እታ ኣኺባ ብኣሜሪካ፣ ብሪጣንያ፣ ፈረንሳ፣ ኖርዌይ፣ ኣየርላንድን ኣልባንያን ዝተጸውዐ እዩ ብዛዕባ እቲ ዝካየደ ኣኺባ ዕፁብ ካብ ምዃኑ ሓሊፉ ዝተዋህበ ዝርዝር ሓበሬታ ዛጊት የለን ብስዑድ ዓረብ ዝምራሕ ሕልፍንቲ ሃገራት ዓረብ ኣብ የመን ሓድሽ ማዕበል ደብዳብ ነፈርቲ ከካይድ ጀሚሩ ካብ ከተማ ሰንዓ ዝተመሓላለፈ ዜና ከም ዘመልክቶ ብቀዳም 8 ጥሪ ነፈርቲ ውግእ ሕልፍንቲ ብውሕዱ 45 ግዜ ደብዳብ ከም ዘካየዳ ተፈሊጡ ኣብቲ ኣብ ከባቢ ከተማ ሰንዓን ደቡባዊ ክፋል የመንን ዝተኻየደ ደብዳብ ነፈርቲ ናይ ዝሰጎዱ ሰባት ጸብጻብ ኣይተዋህበን ኣቐድም ኣቢሉ ሓይልታት ሕቲ ወተሃደራዊ ቀረባት ዝጸዓነት እያ ዝበልዋ ብሕቡራት ኢማራት ዓረብ እትውንን መርከብ ድሕሪ መሓዞም ስዑድ ዓረብ ብንብኡ ክስ ኣቕሪበያ سعود عرب حيلتات حتي ኣብ ገማግም ማያት የመን ቅርሰና በመክያድ መድሃኒትን ካልእ ናውቲ ሕክምናን ዝሓዘት መርከብ ጨውያን በመባልያ ክስ ኣቕሪባ سعود عربን መሻርክታን ናብ ሳልስ ጀሚረኖ ዘለዋ ማዕበል ደብዳባት ነፈርቲ ግብረ መልሲ ናይዛ ሓይልታት ሕቲ ዝሓዝዋ መርከብ ንምዃና መግለጺ ተዋህበን እንተኾነ እታ መርከብ ወተሃደራውያን መካይን ጠበናጁ ዝመልአ ኮንቴይነራትን ካልእ ወተሃደራዊ ቀረባትን ዝጸዓነት መንባራ ሓይልታት ሕቲ ይገልጹ بسعود زمرح الفنت حيلي ناي نفرت مدقعة تراي زيكونه أقار سراويتون ينكساغس مهلاو أب لعل السلام وهزبي كورت زغيل هالكيت أشغال خوينو مهلاو تصبت زينا كابت هاجر يملكتو زينا أبزي فتسام زي دمت راديو إيراناي